سلام زي خبركم تهاتلتي بين تي في هنلو مقدام شدش تلكاتي استدالو علتاو زينات عتزلكم متيلخو كموترو كساف فتصام مدباتنا نختكتاتلنا ندعدمكو بقدامنت أرست زينا መንግስቲ ኢትዮጵያ ኣብ ትግራይ ረድኤት ንኸይበጽሕ ከም ዝዓገቱ ውድብ ሕቡራት ሃገራት ገሊጹ። ኤርትራ በኤምባሲ ኣሜሪካ ኣብ ኣስመራ ዝወፀ መግለጺ ከም እትነጽጎ ኣፍሊጣ። ተቐናቐንቲ ወገናት ኩናት ሕድሕድ ሊብያ ጊዜያዊ ናይ ሓባር መንግስቲ መሪጾም። ሩስያ ዲፕሎማስኛታት ሰለስተ ሃገራት ኤውሮጳ ኣባሪራ። ሰብኣዊ መሰላት ስዑድያ ብምምሕዳር ጆ ባይደን ሓድሽ ቁልሓታት ከም ዝተዋሃቦን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም። መንግስቲ ኢትዮጵያ ኣብ ትግራይ ረድኤት ንኸይበጽሕ ከም ዝዓገቶ ውድብ ሕቡራት ሃገራት ገሊጹ። ሰበስልጣን ኢትዮጵያ ቢሮክራሲያዊ ዕንቅፋታት ንሰራሕተኛታት ረድኤት ናብቲ ቦታታት ንኸኣቱ ይዓግቶማሉ ክብል ወሃቢ ቃል ጆን ስላረክ ነቶም ኣድለይቲ ሰራሕተኛታት ናብ ትግራይ ንኽጓዓዙ ዝኽእል ናይ መንግስቲ ንጹር ሓበሬታ ኣይተዋሃበምን ኢሉ ብዙሕ ሰብኣዊ ጽዕነት ተኣኻኺቡ እዩ ግን ብዘይ ሰራሕተኛ ምእታውን ነቶም ዝያዳ ዘለዮም ሰባት ኣይክበጽሕን እዩ ብፍላይ ኣብ ገጠራት መብዛሕትኡ ገጠራት ዝኣቱ ገንዘብ መብዛሕትኡ ንናይ ኣሜሪካውያን ትካላት ከምውን ዘይ መንግስታዊ ትካላት ተዓጊቱ እዩ መንግስቲ ኣብ ዘይቆጻጸሮ ከባቢ ድማ ዝኾነ ይኹን ሰብኣዊ ሓገዝ ኣይገብርን ይኽብል ላሪክ ገሊጹ። ኣብ ገጠራት ዝነብሩ ክልተ ሲሶ ህዝቢ ትግራይ ቁጠባዊ ንጥፈታት ከም ኤሌክትሪክ ቴሌኮሙኒኬሽን ጥረ ገንዘብ ከምውን ነዳዲ ዝኣመሰለ ባእታታት ኣገልግሎት ይረኽቡ ከም ዘየለው ጠቒሱ ጥሜቱን እንዳዓበየ ይኸይድ ከም ዘሎ ተዛሪቡ። ላሪክ ኣብ ዋና ከተማ ኢትዮጵያ አዲስ አበባ ልዕሊ 70 ዝኾኑ ገበርቲ ሰናይ ገና ፍቃድ ክሳብ ዝወሃቦም ይጽበዩ ምህላዎም ይገልጽ። ንስወስ ይኹን ኣብ ትግራይ ብምስጋር መንግስቲ ኣብ ቀረባ እዋን ናይ ረድኤት ምዕዳል ምስ ፈቐደ ከም ቀደሞም ረድኤት ንኽረኽቡ ናብቲ ክልል ከምርሑ ከም ዝኾነ ገሊጹ። ኤርትራ በኤምባሲ ኣሜሪካ ኣብ ኣስመራ ዝወፀ መግለጺ ከም እትነጽጎ ኣፍሊጣ። ኣብ ርእሰ ከተማ ኣስመራ ዝርከብ ኤምባሲ ኣሜሪካ ሎሚ ኣብ ናይ ፌስቡክ ገጹ ኣብ ዘውፅኦ ጽሑፍ ሰራዊት ኤርትራ ካብ ክልል ትግራይ ክወፅእ ንመንግስቲ ኤርትራ ከም ዝሓተተ ሓቢሩ። ሕቡራት መንግስታት ኣሜሪካ ሓይልታት ኤርትራ ብህጹጽ ካብ ትግራይ ክወፅኡ ንመንግስቲ ኤርትራ ሓቲቱሎ ይብል እቲ ብኤምባሲ ዝወፀ ጽሑፍ። ብዛዕባቶም ኣብ ትግራይ ብሓይልታት ኤርትራን ካልኦት ተዋሳእትን ምግሃዝ ሰብኣዊ መሰላት ከም ዝተፈጸሙ ዝገልጹ እሙናት ጸብጻባት ዘለና ከቢድ ሻቅሎት ኣመሓላሊፍናዮ ኣለና ኢሉ ሚኒስተር ዜና ኤርትራ ኣብ ዝሃቦ ግብረ መልሲ መንግስቱ ነቲ ክሲ ከም ዝነጽጉ ኣብ ትዊተር ገሊጹ። ኤርትራ ነቲ ኤምባሲ ኤርትራ ኣብ ኣስመራ ኣብ ናይ ፌስቡክ ገጹ ዘውፅኦ ዘይተደለየ መግለጺ ትነጽጉ ክብል ሚኒስተር የማነ ገብረ መስቀል ጽየፉ። እቶም ክስታቱን ጉጉያትን ግምታውን ብምባል ኣቶ የማነ ተቃውሞ ገሊጹሎ። ነቶም ኣብቲ ክልል ይፍጸሙ ኣለዉ ዝበሃሉ ዘሎ ዝምታ ጾታዊ መጥቃዕትን ኣብ ልዕሊ ስደተኛታት ተፈጺሞም ዝበሃሉ ጭውያን መጥቃዕትን ንምርጋጽ ናጻን ግሉጽን ምርማሪ ክካየድ መንግስቲ ኣሜሪካ ይጽውዕ ከም ዘሎን እቲ ኤምባሲ ሓቢሩሎም። ኣብ ዝሓለፈ ሰሙን ወታደራት ኤርትራ ካብ ትግራይ ክወፁ ናብቲ ክልል ዝካየድ ዘሎ ተጻቦታት ደው ክብሉን ክፍሉ ጉዳያት ወጻኢ ኣሜሪካ ጸዊዑ ነይሩ። መንግስቲ ኤርትራን ኢትዮጵያን ግን ወታደራት ኤርትራ ኣብ ክልል ትግራይ ኣትዮም ይዋጉን ኣለውን ዝብል ክሲ መሰረት ዘይብሉ ክብል ነጺዎ ከም ዝነበረ ይዝከር። ኣፈኛ ክፍሉ ጉዳያት ወጻኢ ኣሜሪካ ኣብ ዝሃቦ መግለጺ ኣብ ክልል ዝምታ ጾታዊ ዓመጽ ጭውያን ካልኦት ምግሃዝ ሰብኣዊ መሰላትን ይፍጸሙ ከም ዘሎ እሙናት ጸብጻባት ከም ዝረኸበ ተዛሪቡ ነይሩ። ሰብኣዊ ሓገዝ ብዘይ ዝኾነ ገደብ ናብቲ ተመዛቢሉን ሓደጋ ጥሜትን ኣጋጢሞ ዘሎ ህዝቢ እቲ ክልልን ክበጽሑን ሓድሽ ምምሕዳር ጆ ባይደን ኣብ ምጽዋዕ ይርከብ። ሕቡራት ሃገራት ሕብረት ኤውሮጳን ዝርከቡ ሓያሎ ወገናት ኣብቲ ክልል ጾታዊ ዓመጻት ቅጥለትን ጭውያን ዝርከቦም ከበድቲ ገብናት ይፍጸሙ ከም ዘለው ዝገልጹ ጸብጻባት ይበጽሖም ከም ዘለው ክገልጹ ምጽኖሖም ይዝከር። ተቐናቐንቲ ወገናት ኩናት ሓድሕድ ሊብያ ጊዜያዊ ናይ ሓባር መንግስቲ መሪጾም። ኣብ ክልተ ተኸፊሎም ጽንሑ መንግስታት ሊብያ ሓድሽ ሃገራዊ ናይ ሓባር መሰጋገሪ መንግስቲ ምምስራቶም ኣፍሊጦም። እቶም ተቐናቐንቲ ወገናት ኣብቲ ብመንጎኝነት ሕቡራት ሃገራት ኣብ ጄኔቫ ስዊዘርላንድ ክካየዱ ጽንሑ ልዝብ ቀዳማይ ሚኒስተር ሰለስተ ኣባላት ፕሬዝደንታዊ ቤት ምኽሪ ሓርዮም ኣለዉ።
اتجزياو محدار ابز مص تحساس مرجع كساب زغبر زغلغل كخونيو نتبتي ابز حلف عمس تبصح مقراص تጻቦታት ዝጀመረ ስምዕ ሰላም አገዳሲ ሱጉምቲ ነግርሚት ምኻኑ ይግለጽ ሊቢያ ኣብ 2011 ሙዓመር አልገዳፊ በኃይልታት ኔቶ ካብ ስልጣኑ ድሕሪ ምዕላው ጀሚራያ ናብ ቅልውላው አምርሓም እታው አፍሪካ ዝለዓለ መጠን ሃብቲ ነዳድን ጋዝን ዘለዋ ሊቢያ ስርዓት ገዳፊ ምስ ወደቀ ዝነበሩ ወታደራዊ አጽዋር ኣብ ኢድ ዝተፈላልዩ ዕጡቃት አትዩም እቲ ዝተፈጥረ ሃጓፍ ነታ ሃገር መሰጋገሪት ናብ ኤውሮፓ ዝስደሩ ኤርትራውያን ዝርከብዎም አፍሪካውያን ስደተኛታት ክትኸውን ገይርዋዩ አምባሳደር ሊቢያ ኣብ ግሪክ ዝነበረ መሐመድ ዩኑስ መንፊ ሓላፊ ፕሬዝዳንታዊ ቤት ምኽሪ ክኸውን ተሓርዩ ነጋዳይ ከተማ ሚስራታ ዝኾነ አብዱል ሐሚድ ዱብርሃን ድማ መስጋገር ቀዳማይ ሚኒስትር ክኸውን ተመሪጹሎ እቶም ሕጂ ስልጣን ተዋሂቦም ዘሎ ፖለቲከኛታት ኣብቲ 24 ተሓሳስ 2021 ክካየድ ተመዲቡ ዘሎ ምርጫ ኣይክሳተፉን እዮም ኩሎም ቶም ላዕለዋይ ጽፈታት ዝተወዳደሩ ፖለቲከኛታት ንደቂ ኣንስትዮ 30 ሚታዊት ቦታታት ክሕዛእ ተሰማሚዖም ድሕርቲ ኣብ 2014 ዝተኻየደ ህዝቢ ምስማዕ ዝተፈጠረ ምርጫ ክልተ ማእከላት ስልጣን ተፈጢሮም እዮም ጸኒሖም እቲ ሓደ ወገን ኣብ ምብራቕ ዝርከብ ጀነራል ካሊፋ ሓፍታር ክኸውን ከሎ እቲ ካልኣይ ወገን ድማ እቲ ብሕብራት ሃገራት ኣፍልጦ ዝረኸበ ኣብ ምዕራብ ኣብ ርእሰ ከተማ ትሪፖሊ ዝነብር እዩ ክልቲኦም ወገናት ድማ ዓለም ለኻዊ ደገፍ ዝነበሮም እዮም ካልኦት ዝተፈላለዩ ዕጥቃት ጉጅለታት ምህላውን ይፍለጥ ፍሊቲ ልእኽቲ ሕብራት ሃገራት ስቴፈኒ ዊሊያምስ ከም ዝበለቱ ተሓድሽ ቀዳማይ ሚኒስተር በኩሎም ወገናት ተቐባልነት ዘለዎ መሰጋገሪ ካቢኔ ክምስርት 21 መዓልታት ተዋሂቡ ይርከብ ኩሎም ምስተሰማምዑ እቶም በማዕረግ ክኸዱ ጽንሑ ሰብ መዚ ከም ዘይሎ ክኾንዮም ክብል ነቲ ኣብ ጄኔቫ ዝተጋብአ ፖለቲካዊ ህልዝብ ሊቢያ ተዛሪባ ዋላ እኳ ቅድሚ ሕጂ ብዙሓት ፈተነታት ተኻይዶም እንትኾኑ እዚ ሕጂ ተስፋ ተገይሩሉ ዘሎ ሓድሽ ተበግሶ እንተተዓዊቱ ነታ ሃገር ናብ ዲሞክራሲያውን ሰላማውን መድረክ ከሰጋግራ ዕድል ከም ዘሎ ተንተንቲ ይምቱም ይኹን እምበር እቲ ሰናይ ድሌት ኣብ ግብረ መልሲ ናይቶም ኣብቲ ሃገር ዘሎ ዕጡቃት ጉጅለታት ዝውሰን ክኸውንም ሊቢያውያንን ማሕበረሰብ ዓለምን እቲ ስምዕ እግሪ ተኺሉ ንቕድሚት ክስጉም ባንቀውታ ዝጽበይዎ ክኸውን እዩ ሩሲያ ዲፕሎማሲኛታት ሰለስተ ሃገራት ኤውሮፓ አባሪራ روسيا فلمانا يسمون ان أليكسي نافالني بمدقاف ابستخايده سلاماوي سلفي كما تساتفو زغلصتهم ዲፕሎማሲኛታት ጀርመን ሸውደንን ፖላንድን ሃባሪራ ሚኒስትር ጉዳይ ወጻኢ ሩሲያ ቶም ዲፕሎማሲኛታት ኣብ 23 ጥሪ ኣብስተኻይደ ዘይሕጋው ሰልፊ ተቃውሞ ከመ ተሳተፉ ሓቢሩ ሃገራት ቶም ዲፕሎማሲኛታት ከሙን ብሪጣንያ ፈረንሳን ኤውሮጳዊ ሕብረትነት ይምስጓግ ኮኒኖ ይርከባ አሌክሲ ናቫልኒ ፕሬዝዳንት ሩሲያ ቭላድሚር ፑቲን በመንቃፍ ዝፍለጥ ተቃዋሚ ፖለቲከኛ እዩ እቶም ምስጓጉ ጻሕፊ ጉዳያት ወጻኢ ኤውሮጳዊ ሕብረት ጆሴፍ ቦሬል ምስ ሚኒስትር ጉዳያት ወጻኢ ሩሲያ ሰርጌይ ላቭሮቭ ኣብ ሞስኮ ድሕሪ ምርኻቡ ድሕሪ ሂደት ሰዓታት እዩ ተገሊጹ በ23 ከሙን 31 ጥሪ ንኣሌክሲ ናቫልኒ ምድጋፍ ኣብ ዝተኻየደ ሰላማዊ ሰልፊ በኣማይት ኣሽሓት ዝወጸሩ ሰባት ድሕሪ ምስታፎም በኣሽሓት ዝወጸሩ ተኣሲሮም እዮም እቲ ምስጓግ ቅንዕና ዘይብሉ ምዃኑን ዝገለጸት ጀርመን ሩሲያ ዳግመ ግምት እንተዘይገራ ብዘይ ምላሽ ከም ዘይሓልፍ ሓቢራ ናታ ዲፕሎማት ኣብቲ ናይ ተቃውሞ ሰልፊ ምስታፉ ዝገልጽ ሓበሬታ መሰረት ዘይብሉ እዩ ዝበለት ሸውደኑን ግቡ ምላሽ ናይ መሃብ መሰለ ኣቦቱ ከም ዘሎ ገሊጻ ፖላንድ በወገናት ናይ ምስጓጉ ስጉምቲ ኣብ ዝምድና ክልቴን ሃገራት ንዘሎ ቅልውላው ዘዕርግ ኢላቶም ጆሴፍ ቦሬል ንኤውሮጳዊ ሕብረት ወኪሉ ኣብ ዝሃቡ ርእይቶ ነቲ ውሳነ ኣዝዩ ከም ዝኹንኖን እቶም ዲፕሎማሲኛታት ምስ መዝነቶም ኣብ ዘይመጣጠን ንጥፈታት ተሳቲፎም ንዝብል ክሱን ከም ዝነጸጉን ሓቢሩ ሰርጌይ ላቭሮቭ ግና ብምኽንያት ኣተሓዛህ ናቫልኒ በኤውሮጳዊ ሕብረት ዝውሰድ ናይ እገዳ ስጉምቲ ሕጋዊ ከም ዘይከውን ተዛሪቡ ጀርመንን ፖላንድን ኣምባሳደር ሩሲያ ብምጽዋዕ ኣብቲ ምስጓግ ዘለውን ዕቃበታት ከም ዝገለጻሎም ሓቢረን ሰብኦ መሰላት ስዑዲ ብምሕዳር ጆ ባይደን ሓድሽ ቆልሓታ ተዋሂብዎም ይብሉ ተጣበቅቲ ሰብኦ መሰላት ስዑድ ዓረብ ብዛዕባ ብእትፍጽሙ ግህስ ሰብኦ መሰላት ክትሕተት ይግባእ ይብሉ ናይ ፕሬዝዳንት ጆ ባይደን ናይ ጎስጓስ ጉጅለ ምሕዳር ትራምፕ ንስዑድ ዓረብ ዳርጋ ድሌታ ንኽትገብር ሙሉእ ናጽነት ይዋህ ጽንሕ ኢሉ ኣብቲ ስዑድ ዓረብ እትፍጽሙ ግህሰት ሰብኦ መሰላትን ነቲ 10 የመናውያን ዝህለቀ ን6 ዓመት ዝተኻየደ ከቢድ ግጭት ርእዩ ከም ዘይረኣየ ብምስቃጡ ነቂፍዎም ممحدار جو بايدن أب قداي سعودين كنات يمنن بزملكت سوا ومثل زقدم حدش جمجامن كل سنة خكاير مخانون أب أخبروت مثل سبزة تكور زمدناه كمسرة مخانون تمواتيو يركب بريزنت بايدن أمريكا نتبي سعود عرب زمرح أب يمن زكاير زلو تدرو فري زوهاب دقف دو كبلو مخانون ملكت يقولهم
ድሮኮ ኣብታ ቀዳሚቲ ዘበነ ምጅማር ስልጣኑ እቲ ናብ ስዑዳውያን ሕቡራት ኢማራትን በቢልዮናት ዶላራት ዝግመት ሸመታ ኣጽዋር ዳግም ክሳብ ዝኽለስን ዝርአን ደስኪሉ ከም ዘለዎ ረዲዩ ምምሕዳር ባይደን ዝወስዶ ዘሎ ስጉምቲ ዝቀየሮ ኣሜሪካ ነቲ ኣብ ንግስነት ስዑድ ዝፈጽም ገሰሰቦ መሰላት ክከታተሎን ኣብ ጎረቤት ሃገር የመን ዝካየድ ዘሎ ውግእ ጠጠው ከተብሎን ዛጊት ዝተፈልጠ ነገር እኳ እንተዘይሃለወ እቲ ስጉምቲ ግን ዘተባብዕ ምዃኑ እዩ ዝግለጽ ቅድሚ ኩሉ ስዑድ ዓረብ ቀረባት ጸጥታዊ መሻርክቲ ኣሜሪካ ኣብ ዓረባዊ ዓለምን አንጻረቶም ኣብ ማእከላይ ምብራቅ ዝነጥፉ ብኢራን ዝድገፉ ሚሊሻታት ስትራቴጂካዊ መሓዛ ኣሜሪካ ቀንዲ ዓሚል ዓዳጊት ዘበናዊ ኣጽዋርንያ ትካል ምርምር ሰላም ስቶክሆልም SIPRI ከም ዝሓበሮ ስዑድ ዓረብ ኣብ ዓመት 2015 ክሳብ 2019 ኣብ ዓለምታ ካብ ኣሜሪካ ዝበዝሕ ኣጽዋራት ዝገዝእት ሃገርያ ብሪጣንያ ትርከበን ምዕራባውያን ሸየጥቲ ኣጽዋርካ ኣብቲ ኣብ የመን ዝካየድ ኩናት ዝውዕል ተተኮስቲ ከም ዝሸጣላ ይጽብጸብ ዝኸበርኩም ተሃተልቲ ቤን ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልቢ መስኪን ሰናይ ንዓኹም